ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዞባ ሰሜናዊ ቀይሕ ባሕሪ ንዝነጥፉ ካድራት ህግደፍ ንልምዓታዊ ፖለቲካውን ማሕበረ ቁጠባውን ህንጸት ሃገር ኣመልኪቱ ሰሚናር ኣካይዱ። ኣብቲ ብ26 ነሓሰ ኣብ ደንጎሎ ላዕራይ ዘካየዶ ሰሚናር ኣቶ የማነ፣ ኤርትራ ንዘለዋ ብድሆታት ገጢማ ተካይዶ ዘላ ልምዓታውን ትሕተ ቅርጻውን መደባት፣ ከምኡውን ኣብ ዝበረኸ ደረጃ ንክትበጽሕ ዝጽበያ ዘሎ ዕማማት ኣመልኪቱ ዝርዝራዊ መብርሂ ሂቡ። ኣብ መወዳእታ ኣቶ የማነ ካብ ተሳተፍቲ ኣብ ዝቐረበሉ ሕቶታትን ርእይቶታትን ምላሽ ሂቡ። ውጽኢት ሃገራዊ መልቀቒ ፈተና ካልኣይ ደረጃ ትምህርቲ 2015 ሎሚ 28 ነሓሰ ኣብ ቤት ትምህርቲ ዋርሳይ ይከኣሎ ሳዋ ከም እተነግረ ማእከል ፈተና ሃገራዊ ኮሚሽን ላዕለዋይ ትምህርቲ ሓቢሩ። እቲ ማእከል ናብ ኤሪና ኣብ ዝለኣኾ ጋዜጣዊ መግለጺ፣ ኣብዚ ፈተና እዚ ካብ ዝተሳተፉ ተምሃሮ ብሓፈሻ 40 ሚእታዊት ከም ዝሓለፉ ብምጥቃስ፣ ካብዚኦም 14 ሚእታዊት ናይ ዲግሪ፣ 13 ሚእታዊት ናይ ዲፕሎም፣ 13 ሚእታዊት ድማ ናይ ሰርቲፊከት ነጥቢ ከም ዘምጽኡ ኣብሪሁ። ካብ 16 ክሳብ 22 መጋቢት ኣብ መላእ ሃገርን ኣብ ኣህጉራዊ ኣብያተ ትምህርቲ ሪያድን ጅዳን ዝተዋህበ ሃገራዊ መልቀቒ ፈተና ካልኣይ ደረጃ ትምህርቲ 2015፣ 46 ሚእታዊት ደቂ ኣንስትዮ ዝርከብኦም 12,150 ተምሃሮ ከም እተሳተፉ ይፍለጥ። ካብዚኦም 10,571 ኣብ ቤት ትምህርቲ ዋርሳይ ይከኣሎ ሳዋ ናይ 12 ክፍሊ ኣካዳሚያዊ ትምህርቲ ክከታተሉ ዝሓገዩ፣ 1,392 ካብ ቴክኒካዊ ኣብያተ ትምህርቲ ሕርሻን ንግድን፣ 188 ከኣ ኣብ ሪያድን ጁዳን ንግስነት ስዑዲ ዓረብ ኣብ ዝርከባ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን እዮም። ቻይና ኣፍሪቃ ንብርሃን ዓይኒ ዝተባህለ ቻይናዊ ጉጅለ ሓካይም ካብ 26 ነሓሰ ጀሚሩ ኣብ ኤርትራ ንክልተ ሰሙን ዝቕጽል ናይ ዓይኒ መጥባሕቲ የካይድ ኣሎ። ሜዲካል ዳይሬክተር ሆስፒታል ብርሃን ዓይኒ ዶክተር ካሕሳይ ፍስሃጽዮን ነቲ መደብ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ብቻይናዊ ጉጅለ ሓካይም ዝካየድ ዘሎ መደብ ምስ ህሉው ዓለማዊ ጥዕና ምዕባለን ሕክምናዊ መሳርሒታትን ዝተሰነየ ምዃኑ ብምምልካት፣ ኪንዮ'ቲ ኣብ ምቅላስ ጸገማት ዓይኒ ዘሎ ኣበርክቶ ንኤርትራውያን ሞያውያን ሕክምና ዓይኒ ተመክሮ ኣብ ምቕሳም ኣገዳስነቱ ዕዙዝ ከም ዝኾነ ገሊጹ። ዶክተር ካሕሳይ ኣስዒቡ፣ በቲ መደብ ልዕሊ 300 ዜጋታት ተጠቀምቲ ክኾኑ መደብ ከም ዘሎ ብምሕባር፣ ነቲ መደብ ንሰላስል ዘሎ ቻይናዊ ጉጅለ ሓካይም ሞጊሱ። ናይቲ ጉጅለ ሓካይም ዶክተር ዋንግ ሊዮ ብወገና፣ እቲ ብኤርትራ ጀሚሩ ናብ ካልኦት ሃገራት ኣፍሪቃ ዘስፋሕፍሕ መደብ፣ መቐጸልታ ናይቲ ቻይና ምስ ሃገራት ኣፍሪቃ ከተደንፍዖ ትደሊ ናይ ምትሕግጋዝን ምድግጋፍን ዝምድና ምዃኑ ብምጥቃስ፣ ናይ መድሃኒትን ሕክምናዊ መሳርሒታትን ሓገዛት ድማ ኣካል ናይቲ መደብ ከም ዝኾነ ኣብሪሃ። ካብ ተጠቀምቲ ናይቲ መደብ ኣብ ዝሃብዎ ርእይቶ፣ ነቲ ብምትሕብባር መንግስቲ ኤርትራን መንግስቲ ህዝባዊ ሪፓብሊክ ቻይናን ዝተወስደ ተበግሶ ዘለዎም ኣድናቖት ብምግላጽ፣ ብዝተገብረሎም ሕክምናዊ መጥባሕቲ ቅልጡፍ ለውጢ ከም ዘርኣዩ ኣነጺሮም። ንሳቶም ኣስዒቦም፣ እቲ ጉጅለ ሓካይም ንዘካይዶ ዘሎ ሰናይ ተግባርን ሆስፒታል ብርሃን ዓይኒ እቲ መደብ ብጽፈት ንኸሰላስሎ ንዝገብሮ ዘሎ ንጡፍ ተሳትፎን ኣመስጊኖም። ሕብረተሰብ ጥቕምን ኣገዳስነትን ምግራብ ብግቡእ ተረዲኡ፣ ከባቢኡ ኣብ ቀጠልያ ናይ ምቕያር ባህሊ ከዛይድ ኣብ ጨንፈር ሚኒስትሪ ሕርሻ ዞባ ማእከል ሓላፊ ንኡስ ዞባ ኣስመራ ኣቶ ሚካኤል ኣብርሃም ኣዘኻኺሮም። ምስ ኤሪና ኣብ ዝገበሮ ቃለ መሕተት ኣቶ ሚካኤል፣ እቲ ጨንፈር ኣብ ዞባ ማእከል ብፍላይ ድማ ኣብ 13 ምምሕዳራት ንኡስ ዞባታት ኣስመራ ኣብ ምርግጋጽ ቀረብ ደርሆን እንቋቑሖን፣ ኣሕምልትን ፍረታትን፣ መፍረ ንህብን መዓርን፣ ጸባን ውጽኢት ጸባ ስጋን፣ ከምኡውን ቀረብ ዝተፈላለየ ዓይነታት ፈልሲ ከም ዝነጥፍ ኣነጺሩ። መደበር ፈልሲ ቤተ ገርግስ ኣብ 5 ሄክታር ልዕሊ 200,000 ፈልስታት ኣብ ዓመት ከም ዘፍሪ ዝጠቐሰ ኣቶ ሚካኤል፣ ብዘይካ 31 ዓይነት ፈልስታት ኣግራብ ከም ሜለ፣ ኩኽ፣ ቡን፣ ጌሶ፣ ዘይትቡን፣ ቢናስካሪስ፣ ፒካስናቲዶን ዝተባህሉ ሓደስቲ ኣግራብ ተፈቲኖም ዕዉታት ኮይኖም ስለ ዝተረኽቡ፣ ንቐጻሊ ብብዝሒ ለሚዖም ንዝሰፍሐ ተጠቃምነት ክዕደሉ ምዃኖም ሓቢሩ። ኣስዒቡ ኣቶ ሚካኤል፣ ካብ ዞባታት ደቡብ፣ ሰሜናዊ ቀይሕ ባሕሪ፣ ጋሽ ባርካን ዓንሰባን ዝመጹ ዓማዊል ናይቲ መደበር ከም ዘለዉ ብምሕባር፣ ንዝወስድዎ ፈልስታት ኣብቲ ዝግብኦ ቦታ ተኺሎም ከባቢኦም ከልምዑን ካብ ምድረባድነት ክከላኸሉን ኣተሓሳሲቡ። ተጠቀምቲ ኣብ ዝሃብዎ ርእይቶ፣ መደበር ፈልሲ ንኡስ ዞባ ኣስመራ ዘዳልዎ ዓይነታት ፈልስታት ኣግራብን ፍረታትን ምሩጽ ምዃኑ ብምጥቃስ፣ ብምጥቃስ፣ ዝወስድዎ ፈልስታት ብምጽዳቕ ልምዓታዊ መደባት ንምዕዋት ከም ዝጽዕሩ ኣረጋጊጾም። ኣብቲ መደበር ፈልሲ ናይ ስራሕ ዕድል ዝረኸባ ኣብ ዝሃብኦ ሓበሬታ፣ ድሮ ሞያዊ ኣፍልጦ ረኺበን ነቲ ስራሕ ብዝግባእ ይዓምኦ ከም ዘለዋ ድሕሪ ምሕባር፣ ዓማዊል ንዝወስድዎ ፈልስታት ብግቡእ ተኸናኺሞም ከባቢኦም ከገርሙ ተላብየን። ኣብ እንዳ ገርግስ ንኡስ ዞባ ዓዲ ዃላ ዝርከባ ደቂ ኣንስትዮ ካብ ተጸባይነት ተገላጊለን ነብሰን ንኽእላ ቁጠባዊ ህይወተን ንምምሕያሽ ብሃማደኤ ናይ ዝተኸፍተ ዕድላት ልቓሕ ተጠቀምቲ ኮይነን። እተን ደቂ ኣንስትዮ ብዝረኸብኦ ልቓሕ ኣብ ጽላት ሕርሻን ንኡስ ንግድን ተዋፊረን ቁጠባዊ ምንጪ እቶተን ብምርግጋጽ ህይወተን ኣብ ምምሕያሽ ኣበርቲዐን ይነጥፋ ከም ዘለዋ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ቅዱሳን መብራህቱ ኣፍሊጣ። እተን ደቂ ኣንስትዮ ነቲ ልቓሕ ቅድሚ ምውሳደን ኣጠቓቕምኡ ዝምልከት ሓጸርቲ ስልጠናታት ከም ዝተዋህበን ዝሓበረት ወይዘሮ ቅዱሳን፣ ኣብ ፈለማ ነቲ ልቓሕ ክኣትውኦ ይሰግኣ ምንባረን፣ ድሒረን ግን ኣገዳስነቱ ብዝግባእ ስለ ዝተረድኣ ክጥቀማሉ ጀሚረን ምህላወን ኣረዲኣ። ተጠቀምቲ ኣብ ዝሃብኦ ርእይቶ፣ ብንኡስ ደረጃ ዝተጀመረ ሕርሻዊ ንግዳዊ ንጥፈታት ጽቡቕ ውጽኢት ስለ ዝተረኽቦ ብምምልካት፣ ኣብዚ እዋን እዚ ጽቡቕ ሰጒመን ምህላወን ሓቢራ። ኣብ ንኡስ ዞባ ዓዲ ዃላ ኣብ ንግድን ሕርሻን ዝተዋፈራ ልዕሊ 557 ተጠቀምቲ ልቓሕ ከም ዘለዋ ሰነዳት ቤት ጽሕፈት ሃማደኤ ናይቲ ንኡስ ዞባ የመልክት። ሻብዓይ መድረኽ ውድድር ቮልታ ስጳኛ ብ191 ኪሎ ሜተር ቀጺሉ ድሕሪ ምውዓል፣ ሆላንዳዊ ያን ሊንደማን ዕዉት መድረኽ ኮይኑ። ኣብዚ ቀዳማይ ዝተረረ ዓቐብ ቮልታ ስጳኛ፣ ኤርትራዊ ተቐዳዳማይ ናትናኤል ብርሃነ ልዕሊ 20 ደቂቕ ድሒሩ ውድድሩ ፈጺሙ። ተዓዋቲ ቱር ደ ፍራንስ እንግሊዛዊ ክሪስ ፍሩም ኣብታ ናይ መወዳእታ 4 ኪሎ ሜተር ካብኣቶም መቀናቕንቱ ክተርፍን 30 ካልኢት ካብኦም ድሒሩ ሕንጻጽ ክረግጽን ብምኽኣሉ፣ ሒዝዎ ዝመጸ ትልሚ ኣብ ሓደ ዓመት ቱርን ቮልታን ምዕዋት ዝብል ኣብ ምልክት ሕቶ ኣእትይዎ ኣሎ። ነዚ ውድድር ብውህሉል ግዜ ኮሎምቢያዊ ስቴቨን ቻቨዝ ቀይሕ ማልያ ለቢሱ ክመርሕ እንከሎ፣ ቫልቬርዶ ኩንታና ኣሩን 57 ካልኢት ድሒሮም ይስዕብዎ ኣለዉ። ፍሩም ድማ ካብዞም መቀናቕንቱ ተቐዳደምቲ ብ25 ካልኢት ድሒሩ ናብ ሻምናይ መድረኽ ክኣቱ እዩ።